ኣሕዋት የዕዋትን ኣዛብእን። ደወል ዝሃረመ ዝሰበረ ስቕታ፣ ቀልቢ ዝገዝኦ ናይ ህዝቡ ትርግታ። ንፉዓት፣ ናይ ብሓቂ ድምቕ ዝበለ ጣቕዒት ሃቡለይ። መርሓባ፣ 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 መርሓባ። ሰይ፣ ሰይ መዓርግ፣ ሰይ መዓርግ፣ ሰይ መዓርግ። እዚ ሾው እዚ ብምኽንያት ናይ ቢኒ ዓወት ደረጃ ኣብ ቱር ዲ ፍራንስ ዝበለጸ፣ ኣህጉርና ኣፍሪቃ ክረአ ከሎ ከኣ እቲ ናይ መጀመርያ ዓወት ዝተጓናጸፈ ምዃኑ መጠን ቢኒ ሾው ዝብል ስያሜ እዩ ተዋሂብዎ። ንሕናስ ወሊድናዮ ኢና እምበር ቢንያም ወዲ ህዝቢ ኤርትራ እዩ። ኣብ ነፍሲ ወከፍ መድረኽ ዝኽሰት ዝነበረ ናይ ምስንባት ኣጋጣሚ ዝፈጥሮ ዝነበረ ምድፍናቕን ፍሉይ ናይ ጓሂ ስምዒታትን ንዝፈጠርናዮ ፍቕርን ምሕዝነትን ህይወታዊ ምስክርና እዩ። ቀዳመይቲ ዕውቲ ናይ ቢኒ ሾው። በዚ ኣጋጣሚ ኸኣ ንዓሻ እንቋዕ ሓጎሰኪ ክብላ ደሊ። ኧረ ንፍዕቲ እያ። ናይ ብሓቂ ቀዳመይቲ ክትከውን ኢና ንጽበ ዘለና። እንሻላ። ሰኑ ካብ ስነ ጥበብ ወጻኢ ዕውቲ ምዃና ፈልጣ እየ። ቀዳመይቲ ዝብል ግምት ኣለኒ። ወዳጀ መልከ ኣቤት ቁንጅና፣ ወዳጀ መልከ ኣቤት ቁንጅና፣ ወሰን ርገጥ። ኣብዚ ውድድር ክሳተፋ ዝተሓርያ ደቂ ኣንስትዮ ኣብ ስነ ጥበብ ሃገርና ዘለወን ኣበርክቶን ዝናን በቲ ሓደ፣ ዘለወን ሕብረ ብሄራዊ ቁንጅናን ድሕረ ባይታን ሞያን በቲ ካልእ፣ ንኤርትራውያን ደቂ ኣንስትዮ ኣዴታት፣ ተጋደልትን ጥበበኛታትን ኣብ ሓደ መሶብ ዝቐረበ ኩለ መኣዛዊ መደብ ንምዃን ምብቅዑ እዩ። ሰላም ክብለኪ ሰላም ሰላም ፍቐድለይ፣ ሰላም ክብለኪ ሰላም ሰላም ፍቐድለይ፣ በደለይ ኩሉ ኩሉ ሰርዝዮ ኣይትሓዝለይ። ኣብ ዘዘለና ዓድና ኣብ ዘለና ሓድሕድ ምሳሌ፣ ኣብ ነንገብሮ ሞያና ኣብ ዘለና ንተሓላለ። የቐንየልና ስለ ኩሉ ነገር ሄሉ ሓፍተይ፣ ክብረት ሃበልና። ወይ ኣነ፣ ወይ ዋዒ፣ ወይ ዋዒ፣ ወይ፣ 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 ወይ። ነዚ ዶ በረድ ዶ ቁሕመለይ ሰብ ሰኣንኩ ጓል ኣንስታይ እየ ትገብሮ። ከም ክኾን ድየ ቀልጢፈ? ዋ። ህርመና ኸዓ ትቕጽለልና ኸዓ ትኸውን ብኻልእ ስታይል ገይራ። እንታይ ምኾነ ሕጂ? ናይ ማሕበር ሕጂ ክጅምራ። ሓሊፋትኒ እንድያ ደኣ ናይ ክንደይ ማሕበር ይደለኒ የሩሰይ ማዕረ ጀሚረ ኣለኹ። ከይነገራንስ ጀሚረናኣ። ነዚአን ምቁራት በቃ የሕዋተይ ምሽ ኣሎ መሓዙተይ ተለስ ከይርሕቃ ኸዓ የሕዋተይ በቃ ሓሙስሲ ወላ ሕጂ እታ ሓሙስሲ ትሕዝቲ ኮይና ትስምዓኒ። እታ ናይ ውድድርና ግዜ በቃ ወላ ሕጂ ሓሙስ እንተኾይናስ ቀጨውጨው። ማሕበር ክንገብራ ኢና። ጌርና እንዲና፣ ጌርና። በሰላም ሓለፍኪና። ሽክራን፣ ሽክራን። ሄሉ ጎይታ ዓቕሊ። ሄሉ ኣደ እያ። ምድጋም ከይኮነና ናዕታ ዓንተወይ ዝበልናዮ ምድጋም ከይኮነና። ልሳናት ብጾተይ ኣብ ልዕለይ ጫዲረን ጣቋ ዕላል ቋንቋዩ ናትኪ ጥራይ ኮይነን። ናይ ዓዋድያ ካብቲ ዘሐጉሰኒ ዝነበረ ሲ ብፍላይ ኣብ ኩዕሶ እግሪ ነታ መዋዳድርታስ ክትስሕታ ከላስ ኣቲ ጽቡቅ ጌርኪ ዶ ኣይትሃርምያ በዚ እንዶ እትውያ እሳ እኮ እያ ደላ ቦርቴረ እንድሕር ስዒራታስ ክትግለፍ እያ ዓዋድያ። ክቡራት ወለዲ ቢንያም ግርማይ፣ ኣቶ ግርማይ ሃይሉ ምስ ክብርቲ በዓልቲ ቤቱ ወይዘሮ ፍሮወይኒ መሓሪ ብኽብሪ ንመድረኽ ክዕድሞም እየ። ድምቕ ዝበለ ጣቕዒት ነዘን ዕዉታት ሽልማት ክትቡልና ኢኹም። ብኽብሪ ናብ መድረኽ ንዕድመኩም። ሰለል ኣብልለይ፣ ሰለል ኣብልለይ፣ ደቂ ዓደይ ማዕረይ፣ ሰለል ኣብልለይ። ኤረይ ዓዳ፣ ሃይ፣ ኤረይ ዓዳ። ጓል ወክልባ፣ ሸባ፣ ጓል ወክልባ፣ ሚዘር ንዕባ። በዓል ደማን ኣልቀሰ ተደምሲሱ፣ መስዋእታ ብሓርነት ተደቢሱ። ኤርትራ፣ ኤርትራ፣ ኤርትራ። ዘለና ሓድሕድ ምሳሌ፣ ኣብ ነንገብሮ ሞያ ንዓብደለና ንተሓላለ። የሕዋተይ ደቂ ጽንዓት ከም ወርቂ ኣብ ጨርቂ ኣብ ሓው ተፈልየ። ኣብ ዘዘለናዮ ዓዲ ንዓብደለና ሓድሕድ ምሳሌ፣ ኣብ ነንገብሮ ሞያ ንዓብደለና ንተሓላለ።